ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ትቕበሉ ዝኸበርኩም ተዓዘብትና ከመይ ትውዕሉ? ብኣቆጻጽራ ኤርትራ 12:30 ኮይኑ ንሎሚ 5 መጋቢት ዝተዳለወ ዜናዊ መሰናድኦና ንፍልም ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ክፍልም። ኤርትራ፣ ኢትዮጵያን ደቡብ ሱዳንን ሓባራዊ መግለጺ ኣውጺኤን። ምትዕርራይ ጽርግያ ሰገነይቲ ሰንዓፈ ብጽቡቕ ይሰላሰል ኣሎ። መውል ኣብ ምምሕያሽ መነባብሮ ዜጋታት እወታዊ ኣስተዋጽኦ ይገብር ከም ዘሎ ተሓቢሩ። ኣሜሪካ ኣብ እስራኤል ታድ ዝተባህለ ዝተራቐቐ ጸረ ሚሳይል ተኺላ። ቻይና ድሕሪ 3 ዓመታት ናይ ባዕላ መደበር ጠፈር ክህልዋ ምዃኑ ሓቢራ። ህንድን ፓኪስታንን ኣቋሪጸንኦ ንዝቐነያ ካብን ናብን መጓዓዝያ ባቡር ምድሪ ጀሚረን። ዝርዝር ዜና። መራሕቲ ኤርትራ፣ ኢትዮጵያን ደቡብ ሱዳንን ትማሊ 4 መጋቢት ኣብ ጁባ ኣብ ዘካየድዎ ስሉሳዊ ርክብ፣ ኣብ ምድጋፍ መስርሕ ሰላም ደቡብ ሱዳንን ዞባዊ ቁጠባዊ ውህደትን ዘተኮረ ሓባራዊ መግለጺ ኣውጺኦም። ብዛዕባ እዚ ዝተዳለወ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ኤርትራ፣ ፈደራላዊት ዲሞክራስያዊት ሪፓብሊክ ኢትዮጵያን ሪፓብሊክ ደቡብ ሱዳንን ንኣገዳስነት ሓባራዊ ጻዕሪ ንምስፋን ሰላም ኣብ ሪፓብሊክ ደቡብ ሱዳን፣ ከምኡውን ኣብ ዞባውን ኣህጉራውን ጉዳያት ብዝተዋሃደ መርገጺ ንምስራሕ ዝዓለመ ሓባራዊ መግለጺ ኣውጺአን። እዚ ኣርባዕተ ነጥብታት ዝሓዘ መግለጺ ዝወጸ፣ ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራስያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲትን ትማሊ 4 መጋቢት ኣብ ከተማ ጁባ ድሕሪ ዘካየድዎ ስሉሳዊ ርክብ እዩ። ኣብቲ ዘተ እቶም መራሕቲ ንኣገዳስነት ዞባዊ ውህደት ኣመልኪቶም ድሕሪ ዘካየድዎ ዘተ፣ ብደረጃ ሚኒስትራት ጉዳያት ወጻእን ካልኦት መንግስታውያን ኣካላትን ጥቡቕ ርክብን ዕማማትን ከም ዝህሉ ጌርካ፣ ሓባራዊ መደባት ብምትግባር ሸቶ ዞባዊ ቁጠባዊ ውህደትን ምምልላእ ጸጋታትን ንምውቃዕ ክሰርሑ ተሰማሚዖም። ሚኒስተር ጉዳያት ወጻኢ ሪፓብሊክ ደቡብ ሱዳን ኒያል ዴንግ ኒያል ነቲ ሰለስቲኦም መራሕቲ ዘካየድዎ ዘተን ዝተሰማምዕሉ ጉዳያትን ብዝምልከት ምስ ኤሪና ኣብ ዝገበሮ ቃለ መሕትት፣ እቲ ዘተ ብቐንዱ ኣብ ክልተ ጉዳያት፣ ማለት መስርሕ ሰላም ደቡብ ሱዳንን ዞባዊ ቁጠባዊ ምምልላእን ዘተኮረ ምንባሩ ጠቒሱ፣ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ዝወሰድዎ ተባዕ ስጉምትን ዘካይድዎ ዘለዉ ቀጻሊ ጻዕርን ድማ ነዚ ዘገልግልን ዘደንፍዕን ከም ዝኾነ ኣብሪሁ። هنالك قضيتان تم التباحث حولها. القضية الأولى تتعلق بمسيرة السلام في جنوب السودان، وكما تعلم يا أخي أنه السلام في جنوب السودان እቲ ዘተ ኣብ ክልተ ጉዳያት ዘተኮረ እዩ ነይሩ። እቲ ቀዳማይ ንመስርሕ ሰላም ደቡብ ሱዳን ዝምልከት እዩ። ተራ ዞባዊ ውድብ ኢጋድ ኣብዚ መዳይ እዚ ዓብን ወሳንን እዩ ነይሩ። ስለዚ ሰለስቲኦም መራሕቲ ነዚ መስርሕ እዚ ንምድጋፍ ኣብ ዘኽእል መዳያት ብዕምቆት ተዘራሪቦም። ኣብቲ ስምምዕ ዘይከተሙ ወገናት ከም ዝጽንበርዎ ንምግባር እውን ጻዕርታት ይካየድ ኣሎ። ሰለስቲኦም መራሕቲ ዝተዛተይሉ ካልእ ጉዳይ ቁጠባዊ ውህደትን ምምልላእን ኣብ ዞባና ብሓፈሻ፣ ኣብ መንጎ ኤርትራ፣ ኢትዮጵያን ደቡብ ሱዳንን ድማ ብፍላይ ዘተኮረ እዩ ነይሩ። ምኽንያቱ ኣብዚ እዋን እዚ ተኸሲቱ ዘሎ ምቹእ ሃዋህው ነዚ ዝሕግዝ ባይታ ፈጢሩ ስለ ዘሎ። እዚ ድማ ውጽኢት መስርሕ ዕርቀ ሰላም ኤርትራን ኢትዮጵያን ምዃኑ ኣየማትእን። መራሕቲ ክልቲኤን ሃገራት ዝወሰድዎ ስጉምቲ ንሰላም፣ ምርግጋእን ምምልላእን ዞባና ብሓፈሻ፣ መስርሕ ሰላም ደቡብ ሱዳን ድማ ብፍላይ ዘገልግል እዩ። ኣብዚ መዳይ እዚ ቀጻሊ ምምኽኻርን ምልውዋጥ ሓሳባትን ክህሉን ንዕኡ ዘገልግል ሓባራዊ ፕሮጀክትታት ክትግበርን ድማ ሚኒስተራት ጉዳያት ወጻእን ካልኦት ኣካላትን ዝከታተልዎ ዕዮ ክህሉ እዩ። التطبيع الذي تم بين إثيوبيا وإريتريا والذي أدى إلى أجواء السلام والوئام في المنطقة برمتها، بالإضافة لعملية السلام في جنوب السودان، خلقت يعني جوا جديدا وجوا طيبا. ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራስያዊት ሪፓብሊክ ኢትዮጵያን ዶክተር ኣብይ ኣሕመድ ኣብ ሰዓታት ቅድሚ ቀትሪ ከተማ ጁባ ኣብ ዝኣተውሉ፣ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ብናይ ክብሪ ሰልፍን ወከልቲ ህዝቢ ብዘቕረብዎ ባህላዊ መሰናድኦን ዝተሰነየ ወግዓዊ ኣቀባብላ ገይሩሎም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ብወገን ኢትዮጵያ ድማ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ፣ ሓለቓ ጠቕላሊ ስታፍ ሰራዊት ምክልኻል ጀነራል ሰዓረ መኮነን፣ ከምኡውን ዋና ዳይሬክተር ጸጥታ ጀነራል ኣደም መሓመድ ምስ ፕረዚደንት ኢሳያስን ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ሓቢሮም ተጓዒዞም ነይሮም። ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ደቡብ ሱዳን ዝገበሮ ናይ ሓደ መዓልቲ ናይ ስራሕ ምብጻሕ ዛዚሙ ትማሊ ኣማሲኡ ኣስመራ ኣትዩ። ኣብ መስመር ሰገነይቲ ዓዲ ቀይሕ ሰንዓፈ ምህናጽ ደጋፊ መንደቕን ምግፋሕ ጽርግያን ንጥፈታት ይሰላሰል ኣሎ። እዚ ዝሰላሰል ዘሎ ቀዳማይን ካልኣይን ክፋል ናይቲ ፕሮጀክት ምዃኑን ብጽቡቕ ይቕጽል ከም ዘሎን ተሓቢሩ ኣሎ። ሚልዮን ኣፈወርቂ ተወሳኺ ጸብጻብ ኣለዋ፣ ኣዜብ ብርሃነ ክተቕርቦ እያ። ኣብ መስመር ሰገነይቲ ዓዲ ቀይሕ ሰንዓፈ ዝሰላሰል ሰንዓፈ ኣብ መስመር ሰገነይቲ ዓዲ ቀይሕ ካብ ደግሳ ኣስታት 40 ኪሎ ሜተር ዝህነጽ ዘሎ ደጋፊ መንደቕ 90 ሚእታዊት ከም ዝተዛዘመ፣ ምግፋሕ ጽርግያ እውን ጎኒ ጎኑ ይዕመም ከም ዘሎ ሓቢሩ። ቀዳማይ ዕማም ናይቲ ካብ ወርሒ ሓምለ ጀሚሩ ዝካየድ ዘሎ ፕሮጀክት ደገፍቲ መናድቕ ምህናጽ ምዃኑ ጠቒሱ ድማ፣ ጎኒ ጎኑ ብውሕጅ ዝተባሕጎጎ ጽርግያ ብደገፍ ማሽነሪ ይጽገንን ይገፍሕን ከም ዘሎ ገሊጹ። ከም ካልኣይ ክፋል ናይቲ ፕሮጀክት ኣብ 25 ኪሎ ሜተር ዝንውሓቱ ጽርግያ ዓዲ ቀይሕ ሰንዓፈ ክስራሕ ዝጸንሐ ደጋፊ መንደቕ ሙሉእ ብሙሉእ ክዛዘም እንከሎ፣ 7 ሜትሮ ንዝነበረ ናብ 20 ሜትሮ ናይ ምግፍሑ ዕማም ኣብ ደረጃ ምጽፋፍ ከም ዝርከብ ኢንጂነር ቴድሮስ ደበሳይ ኣረዲኡ። እዚ ስትራቴጂካውን ዶብ ሰገርን መስመር ኣገዳስነቱ ርዱእ ኮይኑ፣ ኣብ ሓጺር ግዜ ንምዝዛሙ ይስራሕ ከም ዘሎ እውን ብተወሳኺ ኣብሪሁ። ህዝቢ ንኡስ ዞባ ዓዲ ቀይሕ ነቶም ኣብቲ ዕማም ዝነጥፉ ዘለዉ ናይ ጉልበት ሰራሕተኛታት ኣባላት ኩባንያ ህንጻ ኣስቤኮን ንምትብባዕ ብ26 ለካቲትን 2 መጋቢትን ናይ ምሳሕ እንግዶት ገይሩሎም። መውል ኣብ ማሕበረ ቁጠባዊ መነባብሮ ዜጋታት እወታዊ ኣስተዋጽኦ ይገብር ከም ዘሎ ኣብ ከተማ ባረንቱ ኣብ ዝተኻየደ ኣኼባ ተገሊጹ። ወኪል ኤሪና ቀዳዊ ተወልደ ንዘዳለዎ ዜናዊ ጸብጻብ ጴጥሮስ መንግስ። ብመውል ዝፍለጥ መደብ ውህለላን ንኡስ ልቓሕን ዜጋታት ኣብ ዝተፈላለየ ጽላታት ነጢፎም መነባብሮኦም ዘመሓይሽሉ ባይታ ንምፍጣር ዝህቦ በብደረጅኡ ዝዓቢ ናይ ልቓሕ ዕድላት ኣብ ማሕበረ ቁጠባዊ መነባብሮ ዜጋታት እወታዊ ኣስተዋጽኦ ይገብር ከም ዘሎ ኣብ ከተማ ባረንቱ ኣብ ዘካየዶ ኣኼባ ተገሊጹ። ኣብቲ ኣመሓደርቲ፣ ወከልቲ መውል ኣብ ዞባታትን ናይ ስራሕ መሻርኽትን ዝተረኽብሉ ኣኼባ፣ በብዓመቱ ዝግበሩ ዘለዉ ናይ ስራሕ ለውጥታት፣ መጠን ዝዝርጋሕ ዘሎ ገንዘብ፣ ብዝሕን ዓይነትን ዓማዊል፣ ብድሆታት ምምላስ ልቓሕን ካልኦት ጉዳያትን ዝምልከት ዝርዝራዊ ጸብጻብ ቀሪቡን ብዕምቆት ተዘትዩሉን። እቲ ዝዓበየ ብድሆ ኣብ ምምላስ ልቓሕ ዝረአ ምድንጓይ ምዃኑ ክግምገም እንከሎ፣ ንምምሕያሹ ምስ ኣመሓደርቲ ከባብን ዓድታትን ተወሃሂድካ ይስራሕ ከም ዘሎ እውን ተሓቢሩ። ብደረጃ ሃገር ተዘርጊሑ ካብ ዘሎ ኣስታት 300 ሚልዮን ናቕፋ፣ እቲ ልዕሊ 150 ሚልዮን፣ ካብቶም ኣስታት 72 ሽሕ ዓማዊል ድማ እቶም ልዕሊ 35 ሽሕ ኣብ ዞባ ጋሽ ባርካ ከም ዝኾኑ፣ እዚ ድማ መርኣያ ናይቲ መውል ኣብ ሕርሻን ምርባሕ ጥሪትን ንዝነጥፉ ክፋል ሕብረተሰብ ዝገብሮ ዘሎ ኣበርክቶ ከም ዝኾነ እውን ተጠቒሱ። ግዜያዊ ኣካያዲ ስራሕ መውል ኣቶ ታፍላ ኣስመሮም ኣብ ዝሃቦ መብርሂ፣ እቲ ትካል ኣብ ናይ 23 ዓመታት ዕድሚኡ ጂኦግራፍያዊ ዝርግሒኡን ፋይናንሳዊ ዓቕሙን ብምዕባይ ንዘሎ ልዑል ጠለብ ተገልገልቲ ንምልላይ ብዘካየዶ ዘሎ ጻዕሪ፣ ኣብ 2018 ጥራይ ኣስታት 155 ሚልዮን ናቕፋ ከም ዝዘርግሐ፣ ቁጽሪ ዓዳዋን ባንክታት ድማ ካብ 664 ናብ 702 ከም ዝዓበየ ብምሕባር፣ ኣስታት 54 ሚእታዊት ካብ ጠቕላላ ዝተዓደለ ለቓሕ ኣብ ሕርሻዊ መዓላ ከም ዝወዓለ፣ እንተኾነ ግን ኣስታት 118 ሚልዮን ናቕፋ ጥራይ ከም ተመልሰ ብዝርዝር ገሊጹ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ኣብ ዘስምዖ ቃል፣ መውል ኣብ ውሽጢ ነፍሲ ወከፍ ስድራ ብምእታው ዜጋታት ሰሪሖም ሽግሮም ዘቃልሉሉን መሰረታዊ ለውጢ ዘምጽኡሉን ባይታ ዝፈጥር ትካል ስለ ዝኾነ፣ ዝዝርጋሕ ልቓሕ ኣብ ግዜኡ እንተዘይተመሊሱ፣ ነቲ ትካልን ተረባሕቲ ዜጋታትን ብኣሉታ ስለ ዝጸሉ፣ ልቓሕ ናይ ምምላስ ባህሊ ብቐዳምነት ክስራሓሉ ኣዘኻኺሩ። ሃገራዊ ማሕበር መጻሕፍትን ሓበሬታን ኤርትራ ኣብ መዓስከር ኣውጎት ንዝርከብ ኮማዊ ቤት ንባብ 20 ኮምፒውተራትን ሓደ ሰርቨርን ሓገዝ ገይሮም። ብ3 መጋቢት ኣብ ዝተኻየደ ስነ ስርዓት ካብ ሃገራዊ ማሕበር ቤት መጻሕፍትን ሓበሬታን ኤርትራ መምህር ገብረ ንጉስ ብርሃነ፣ ማሕበረ ኮም ኣውጎት ብተበግሶኦም ንንባብን ፍልጠትን ኣድህቦ ሂቦም ኮማዊ ቤት ንባብ ንምቋም ንዝወሰድዎ ተበግሶ ብምምጓስ፣ ነቲ ድሮ ናብ ዲጂታል ተሰጋጊሩ ዘሎ ኮማዊ ቤት ንባብ ነበርቲ ብሓፈሻ ተማሃሮን መንእሰያትን ድማ ብፍላይ ብግቡእ ክግልገልሉ ኣዘኻኺሩ። ፕረዚደንት ሃገራዊ ማሕበር ቤት መጻሕፍትን ሓበሬታን ኤርትራ ኣቶ ክፍሎም ሚካኤል ብወገኑ፣ ንኣገዳስነት ቤት ንባብ ኣብ ምኽዕባት ፍልጠት ብምጥቃስ፣ እቲ ማሕበር ጀሚርዎ ንዘሎ ንጥፈታት ብዝለዓለ ክቕጽሎ ምዃኑ ኣረጋጊጹ። ኣብ ንኡስ ዞባ ገጀረት ዝርከብ ኮማዊ ቤት ንባብ ኣውገት ኣብ 2009 ዝተመስረተ እዩ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ክሳብ ዝምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካ ኣብ እስራኤል ንፈለማ ግዜ ታድ ዝተባህለ ዝተራቐቐ ጸረ ሚሳይል ተኺላ። ዕላማ ምትካል እቲ ዘመናዊ ኣጽዋር ጸጥታ ናይቲ ዞባ ብሓፈሻ ናይ እስራኤል ድማ ብፍላይ ንምውሓስ ምዃኑ ሰብ መዚ ኣሜሪካ ሓቢሮም። እቲ ስጉምቲ ንጥቡቕ ወተሃደራዊ ዝምድና ኣሜሪካን እስራኤልን ዘንጽር ምዃኑ ቀዳማይ ሚኒስተር ቤንያሚን ነታንያሁን ብ4 መጋቢት ገሊጹ። ጸረ ሚሳይል ታድ ናይ ሓጺርን ማእከላይን ርሕቀት ሚሳይላት ከምክን ዝኽእል ምዕቡል ኣጽዋር ምዃኑ ይሕበር። ኣሜሪካ ነቲ ኣጽዋር ኣቐዲማ ኣብ ደቡብ ኮርያ ከም ዝተኸለቶ ጸብጻባት ይጠቕሱ። ቻይና ድሕሪ 3 ዓመታት ናይ ባዕላ መደበር ጠፈር ክህልዋ ምዃኑ ኣፍሊጣ። እዚ ድሮ ኣብ መስርሕ ህንጸት ዘሎ መደበር ኣብ 2022 ስርሑ ከም ዝጅምር ዝገለጸ መንግስቲ ቻይና፣ ጠፈራዊ ምርምር ሃገሩ ንቕድሚት ኣብ ምድፋእ እወታዊ ኣበርክቶ ከም ዝህልዎ ሓቢሩ። ብዘይካዚ፣ እዚ ን10 ዓመታት ኣብ ንጡፍ ስራሕ ዝጸንሕ መደበር ንቻይና ካብ ተመርኳስነት ናይ ካልኦት ሃገራት ከድሕና ምዃኑ ብኣግኡ ተገሊጹ ኣሎ። ኣብ ቁጠባዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ጠፈራዊ ምርምር ንምዕባይ እውን ብዕቱብ ትሰርሕ ከም ዘላ እያ እትሕብር። ህንድን ፓኪስታንን ብሰንኪ ሓድሽ ወተሃደራዊ ረጽሚ ኣቋሪጸንኦ ንዝቐነያ ካብን ናብን መጓዓዝያ ባቡር ምድሪ ብ4 መጋቢት ዳግም ጀሚረን። ምጅማር እቲ ኣገልግሎት ነቲ ዘይምቅዳው ንምፍታሕ ንዝካየድ ዘሎ ጻዕሪ እወታዊ ድፍኢት ክፈጥር ከም ዝኽእል ዝሓበሩ ሰብ መዚ ፓኪስታን፣ ህንዲ ተኹታኺ ክትብል ዝገለጸቶ ንጥፈታት ካብ ምክያድ ክትቁጠብ ጸዊዖም። ንሳቶም ነዚ ጻውዒት እዚ ዘቕረቡ፣ ሓይሊ ኣየር ህንዲ ንሰብ ኣልቦ ነፋሪት ፓኪስታን ወቒዑ ከም ዘውደቐ ኣብ ዝቃላሕሉ ዘሎ እዋን እዩ። ሃገሩ ነቲ ወጥሪ ንምህዳእ ድልውቲ ከም ዘላ ዝሕብር ቀዳማይ ሚኒስተር ዕምራን ኻን፣ ህንዲ ተመሳሳሊ ስጉምቲ ክትወስድ እዩ ክጽውዕ ጸኒሑ። እታ ሃገር ከም ኣካል ናይቲ ዲፕሎማስያዊ ተበግሶ ማሪኻቶ ንዝጸንሐት ፓይሎት ህንዲ ከም ዝለቐቐት ኣይርሳዕን። ካብ መፋርቕ ዝሓለፈ ወርሒ ለካቲት ኣብ መንጎ ክልቲኤን ሃገራት ዝተፈጥረ ወተሃደራዊ ምትፍናን ኣብ ውሽጢ 50 ዓመታት እቲ ዝኸፍአ ምዃኑ ጸብጻባት ይጠቕሱ። ደቡብ ኮርያ ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ርክብ ብዝለዓለ መልክዑ ክቕጽል ጸዊዓ። እታ ሃገር ነዚ ጻውዒት እዚ ተቕርብ ዘላ፣ ኣብ መወዳእታ ዝሓለፈ ወርሒ ለካቲት ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡንን ኣብ ቪየትናም ዝተኻየደ ርክብ ብዘይ ስምምዕ ከም እተዛዘመ ድሕሪ ምቅልሑ እዩ። ፕረዚደንት ደቡብ ኮርያ ሙን ጃኢን ሃገሩ እቲ ዝርርብ ክቕጽል ዘለዋ ድሌት ብምግላጽ፣ ንትግባሪኡ ከም ዝጽዕር ብ4 መጋቢት ኣፍሊጡ። ፕረዚደንት ሙን ጃኢን ቅልውላው ሓውሲ ደሴት ኮርያ ብሰላም ንምዕራፍ ኣብ መንጎ ኣሜሪካን ሰሜን ኮርያን ዝተጀመረ ርክባት ንቕድሚት ኣብ ምድፋእ እወታዊ ተራ ከም እተጻወተ ጸብጻባት ይሕብሩ። ኩነታት ሓውሲ ደሴት ኮርያ ድሕሪ 1950ታት ንፈለማ ግዜ ኣብ ዝሓሸ ሃዋህው ከም ዝርከብ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ወርሒ ሰነ 2018 ኣብ መንጎ መራሕቲ ኣሜሪካን ሰሜን ኮርያን ኣብ ሲንጋፖር ዝተኻየደ ርክብ ነቲ ኩነታት ኣብ ምህዳእ እወታዊ ተርኡ ከም እተጻወተ ይግለጽ። ኢንዶኔዥያን ኣውስትራልያን ብሰንኪ ዲፕሎማስያዊ ዘይምቅዳው ወንዚፈንኦ ንዝጸንሓ ስምምዕ ነጻ ንግዲ ብ4 መጋቢት ከቲመንኦ። ብመሰረት እዚ ኣብ ከተማ ጃካርታ ኣብ መንጎ ሚኒስተራት ንግዲ ዝተበጽሐ ስምምዕ፣ ክልቲኤን ሃገራት ኣብ ቀረባ መጻኢ ውሑድ ቀረጽ ጥራይ ዘለዎ ንግዳዊ ንጥፈታት ከካይዳ እየን። ብዘይካዚ እተን ሃገራት ክልተኣዊ ወፍሪ ንምድንፋዕ ብሓባር ክሰርሓ ምዃነን ኣብቲ ርክብ ገሊጸን። ኣብ ጽላታት ትምህርትን ቱሪዝምን እውን ክተሓጋገዛ ከም እተረዳድኣ ዝገለጻ እተን ሃገራት፣ ብዛዕባኡ ተወሳኺ ርክብ ከካይዳ ምዃነን ኣፍሊጠን ኣለዋ። ዲፕሎማስያዊ ዝምድና ኢንዶኔዥያን ኣውስትራልያን ኣብ 2013 ድሕሪ ምዝሕታሉ፣ ኣብ መንጎአን ዝጸንሐ ንግዳዊ ንጥፈታት እውን ብኣሉታ ከም እተጸልወ ጸብጻባት ይሕብሩ። ብ4 መጋቢት ኣብ ሰሜናዊ ሸነኽ ስጳኛ ዝተኸስተ ባርዕ መሮር ኣከባብያዊ ዕንወት ኣውሪዱ። በቲ ገና ሙሉእ ብሙሉእ ኣብ ትሕቲ ቁጽጽር ከም ዘይወዓለ ዝግለጽ ዘሎ ሓደጋ፣ ኣሽሓት ነበርቲ ከም እተመዛበሉ ዝሕብሩ ሰብ መዚ እታ ሃገር፣ ንምጥፍኡ ኣማኢት ኣባላትን ብርክት ዝበላ ሄሊኮፕተራትን ተዋፊሮም ከም ዘለዉ ኣፍሊጦም። ኣብቲ ከባቢ ዘሎ ክቱር ዋዒ ጠንቂ ክኸውን ከም ዝኽእል ዝኣመቱ ክኢላታት፣ ናብ ካልእ ከባቢታት ስጳኛ ከይልሕም ስግኣቶም ገሊጾም። ኣብዚ ቅንያት እዚ ኣብ ኣውስትራልያ ዝተኸስተ ብርቱዕ ዋዒ ዝጠንቁ ባርዕ መሮር ንዋታውን ኣከባብያውን ክሳራታት ከም ዘውረደ ይዝከር። ሳዕቤናት ክሊማዊ ለውጢ ካብ ግዜ ናብ ግዜ እናገደደ ይመጽእ ከም ዘሎ ዘመልክቱ ጸብጻባት፣ እዚ ኣብ ዝተፈላለየ ክፋላት ዓለም ዝረአ ዘሎ ተደጋጋሚ ሓደጋታት ባርዕ ናቱ ኣብነት ምዃኑ የነጽሩ። ናይ መወዳእታ ዜና። ኣብ ብሪጣንያ መጻምድትኻ ሓንጊርካ ዝካየድ ዓመታዊ ቅድድም ብ2 መጋቢት ኣብ ዝተሰላሰለሉ ክሪስ ሄፕወርዝ ኣከታቲሉ ንኻልኣይ ዓመቱ ብምዕዋት ደሚቑ። ብዘይካዚ ክሪስ ሄፕወርዝ ድሕሪ ዓወቱ ብቐጥታ ምስታ ምስኡ ዝተዓወተት ዓርኩ ቃል ኪዳን ብምእሳሩ ካልእ ኣርእስቲ ሰሪሖም። ክልቲኦም መጻምድቲ ብደረጃ ዓለም ኣብ መወዳእታ ናይዚ ዓመት እዚ ኣብ ፊንላንድ ኣብ ዝካየድ ተመሳሳሊ ውድድር ንምዕዋት የቋምቱ ኣለዉ። ኣብዛ ኣብ ብሪጣንያ ዝካየድ መሰናኽል ዘለዎ ናይ 380 ሜትሮ ኣዘናጋዒ ቅድድም ክብደት መጻምድትኻ ግድን ልዕሊ 50 ኪሎ ግራም ክኸውን እዩ ዘለዎ። ክብደት መጻምድትኻ ትሕቲ 50 ኪሎ ግራም ምስ ዝኸውን ግና መመላእታ ዝኸውን ኣቕሓ ከም እትስከም ይግበር። ዝኸበርኩም ተዓዘብትና፣ ናይ ሰዓት ሓፈሻዊ ዜናዊ መሰናዶ ኣብ ዝተዛዚሙ ኣሎ። ንስለ ምክትታልኩም እናመስግንኩ፣ ዝተረፉ መደባት ኤር ቲቪ ክትዕዘቡ ኣሓድገኩም። ብወገነይ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ኣብ ተቐዳዳማይ ናትናኤል ተስፋጽዮን ምስ መጋቢት ጋንታ ክለብ ዳይሜንሽን ዳታ ተጸንቢሩ። ኣብዚ ዓመት እዚ ኣብ ካሜሩን ኣብ ዝተኻየደ ናይ ትሕቲ 23 ዓመት ናይ ዙር ውድድር ተሸላሚ ቀጠልያ ማልያ ዝኾነ፣ ዝሓለፈ ዓመት ምስ ክለቡ ኤሪተል ኣብ ቻይና ኣብ ዝተኻየደ ከበድቲ ውድድራት ኣብ ቅጽበታዊ ውድድር ኣንጻር ዓበይቲ ተቐዳደምቲ መኪቱ ብሉጽ ደረጃታት ዝሓዘ ናትናኤል፣ ካብዚ ዓመት እዚ ጀሚሩ ከም ፕሮፌሽናል ተቐዳዳማይ ምስታ ናይ ኮንቲነንታል ደረጃ ዘለዋ መጋቢት ዳይሜንሽን ዳታ ዝኾነት ክለብ ተጸንቢሩ ኣሎ። ኣብዛ ጋንታ እዚኣ ብሉጽ ብቕዓት እንተ ደኣ ኣንጸባሪቑ ድማ ኣሰር ኣማኑኤል ገብረ እግዚኣብሔር ተኸቲሉ ናብታ ዓባይ ፕሮ ጋንታ ክጽንበር እዩ። ንክልተ ኣዋርሕ መመላእታ ዝተኻየደ ውሽጣዊ ውድድራትን ሓምሻይ ፌስቲቫል ህጻናት ንኡስ ዞባ ዕዳጋ ሓሙስ ዞባ ማእከል ዝሓለፈ ሰንበት 3 መጋቢት ኣብ ሜዳ ካምቦ ቺቼሮ ብክብ ዝበለ ስነ ስርዓት ተዛዚሙ። እቲ ዝተኻየደ ውድድራት ብክሊ ዕድመ ዝተፈልየ ንክልቲኡ ጾታ ዝሓቆፈን እዩ ነይሩ። ኣብቲ ዝተኻየደ ውድድራት ኣብ ክሊ ዕድመ 12 13 ቀዳመይቲ ጋንታ ቺቼሮ፣ ካልኣይቲ ጎንድራን ሳልሰይቲ ቤኒፈር። ካብ ደቂ ኣንስትዮ ቀዳመይቲ እምባጋልያኖ፣ ካልኣይቲ ጊቨን፣ ሳልሰይቲ ቸንትሮ። ኣብ ክሊ ዕድመ 14 15 ደቂ ተባዕትዮ ቀዳመይቲ ደንደን፣ ካልኣይቲ ሓርነት፣ ሳልሰይቲ እምባስታር። ካብ ደቂ ኣንስትዮ ቀዳመይቲ ማይቦት፣ ካልኣይቲ ኮኸብ ሓስሓስ፣ ሳልሰይቲ እንዳ ፍራስ። ኣብ ክሊ ዕድመ 16 17 ደቂ ተባዕትዮ ቀዳመይቲ ዳምዳም ዕዳጋ ሓሙስ፣ ካልኣይቲ ማይቦት፣ ሳልሰይቲ ድማ ቪያ ጅዳ። ካብ ደቂ ኣንስትዮ ድማ ቀዳመይቲ ካምቦ ፖሊስ፣ ካልኣይቲ ቪያ ጅዳ፣ ሳልሰይቲ ድማ ሓዝሓዝ። ኣብዚ ውድድር እዚ ዝተዓወታ ጋንታታትን ስፖርታውያንን ሽልማቶም ካብ ኢድ ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ፣ ዝተፈላለዩ ሓለፍቲ ኮሚሽን ስፖርት ዞባ ማእከልን ወለድን ተቐቢሎም። እዚ ናይ ክልተ ወርሒ ንጥፈታት ብኩለንትኑ ዕዉት ምንባሩ፣ ኣብዚ ናይ 5 ዓመት ገስጋስ ግራስሩት ዞባ ማእከል ንኡስ ዞባ ዕዳጋ ሓሙስ ብዙሓት ተካእቲ መንእሰያት ካብ ክልቲኡ ጾታ ኣፍርያ ከም ዘላ ድማ ኣሰልጣኒ ግራስሩት ንኡስ ዞባ መንእሰይ ሳሙኤል ተስፋይ ኣጀንተ ሓቢሩ። እቲ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።